ምክንያቱ ኣቀድማ ቢልና ንሰምዖ ዝነበርና ኣብ ቅድሚት ቪድዮ ንሰምዖ ዝነበርና እንተሪእናዮ እንታይ ዝብል እዩ ኢራንን ኣሜሪካን ጌና ዋላ እኳ ናይ 60 መዓልቲ ክዘራረባ የንግለ እንተተባሃለ ብዙሕ ሽርሕን ጉርሕን ከም ዘለዎ ኣብ ግምት ኢኻ እቲ ወሽመጥ ሕርሙዝ ዘሎ ፀገም ኣብ ግምት ኢኻ ቀርኒ ኣፍሪካ እቲ ቀንዲ ማእከል ስዕበት ናይ ፖለቲካ ክኸውን ከም ዝኽእል ወይ እውን እቲ ዝረሰነን ዝበርትዐን ጂኦግራፊካውን ፖለቲካውን ባእሲ ወይ እውን ውድድር ዝካየደሉ ቦታ ቀርኒ ኣፍሪካ ክኸውን ከም ዝኽእል መዓልታዊ ዜና ኮይኑ ዘሎ እዩ እስራኤል ናብ ሶማሊላንድ ከይዳ ከም ዝተገበረ ሶማሊላንድ ናብ ዝከደት ይበሃል ጅቡቲ ቅድሚ ሕጂ ኣይትዝረብን እያ ነይራ ምክንያቱ ኣሰንባዲ ነገር ስለ ዘላው 7-8 ዓበይቲ ሃገራት ወታደራዊ ቤዝ ኣለዎ that's already scary መሰንበድ ነገር እዩ and now the biggest geopolitical price ትዛዓበየ ጂኦፖለቲካዊ ብልጫ ክኸውን ዝኽእል ምስ ኤርትራ መን ይሰርሕ እዩ ምክንያቱ እስራኤል ኦልሬዲ ቦቱ ሒዙሎ ሶማሊላንድ ሒዙሎ ማለት እዩ ዓለም ትፍተዎ ኣይትፍተዎ ንእስራኤል ኣጠጠው ክብሎ ዝኽእል የለን ዝፍሉጥ ነገር እዩ ጅቡቲ ተታሒዙ እዩ ሓድሽ ነገር የለን so there is only one thing ኣብዚ ቦታ እዚ እቲ ቀንዲ ኣገዳሲ ክኸውን ዝኽእል ንሱ ድማ ኤርትራ ካብ ኤርትራ ወፃኢ እውን እቲ ዓሰብን ከባቢውን ደቡባዊ ቀይ ባሕር ናይ ኤርትራ ሓደ ካብቲ ቀንዲ ኣገዳስን ኣዛራብን ውድድር ርሱን ውድድር ክካየደሉ ዝኽእል ቦታ ንሱ ምዃኑ ምግንዛብ የድሊ that's why ድማ እዚ ጉዳይ ናይ ኤርትራ ብላዕልን ታሕትን ብዙሕ ዘረባ ብዙሕ ነውፂ ብዙሕ ክርክር ብዙሕ ዕግርግር ንሰምዓሉ ዘለና እዚ ነውፂ እዚ ድማ ኣብ መወዳእታ ምስ ፀረየ ኤርትራ ካብዚ ጉዳይ እዚ ዓባይ ሓያል ኮይና ረባሒት ኮይና ክትወፅእ ትኽእል እያ again እታ ቦታ ትሪእዋ ኣለኹም this is the ባቤል መንደብ ኣብዚ ቦታ እዚ እዩ ዘሎ እቲ ቀንዲ ተዋስኦ ኣብዚ እዋን እዚ ዝተዋስኦ እዚ ድማ ቀሊል ተዋስኦ ኣይኮነን it's a very life and death ናይ ምንባርን ዘይምንባርን እዩ ቁጠባ ናትካ ከደስክል ዝኽእል እዩ ናይ ዓለም ቁጠባ ከደስክል ዝኽእል እዩ ምክንያቱ ኣዝዩ መትኒ ናይ ቁጠባ ናይ ዓለም እዩ ከባቢ 15 ንግዲ ናይ ዓለምና ብልዕሊ ትሪልዮናት ዝትመን በዚ ዝሓልፍ ነዳዲ ጥራይ ኣይኮነን ወሽመጥ ሕርሙዝ ኣገዳሲ እዩ ምስ ቀይ ባሕር ክወዳደር ዝኽእል ኣይኮነን because the whole Europe ብዓብይቲ ኮንቲነንት ኤሮፓ ናብ ኤስያ ክነግድ ተኮይኑ ብቀይ ባሕሪ እዩ ዝሓልፍ ስለዚ እዚ ሓደ ዓብይ ኣገዳሲ እዩ እንታይ ክንብል ፀኒሕና ኣሜሪካ 110 መዓልቲ ገይራ ኣላ ምስ ኢራን ኩናት ካብ ትጅምር እንታይ ክትገብር ሰላም ትደልላ ምክንያቱ ንኢራን ስለ ዘይከኣለታ ንኢራን ዘይከኣለታ ማለት እዩ ሑቲ እቲ ዝበርታ ኣያለዎ ማለት እዩ ሑቲ ማለት ሎሚ መን እዩ ዝደፍረኒ ዝብል ዘሎ ኣታ መን እዩ ዝቐርበኒ ዝብል ዘሎ ምክንያቱ እቲ መሻርክቲ ናቱ ንዓለም ሙሉእ ተዋጊኦም ክስዕርዎ ይከኣሉን ኣፅዋራት ናቱ ሓያል ምዃኑ ኣፍሊጡ ስለዚ ሑቲ ድማ መዓት ድፍዓት ኣለዎ ልክዕ ከምቶም ኣያታቱ ዝሰርሐ እዩ ኣብዚ እዋን እዚ ድማ እቲ ዘለዎ ቴክኖሎጂ ውፅኢት ከም ዘምፅእ ፈሊጡ ኣሎ ንኢራን ድማ እዚ ግበሪ እዚ ትግበሪ ዝብላ ሓይሊ ከም ዘየለ ድማ ተፈሊጡ ኣሎ ስለዚ ሑቲ ብወገን ናይቲ ኒው ዘሎ ነቲ ባቤል መንደብ ማለት እዩ ንሑቲ ጠጠው ከብለ ዝኽእል ሓይሊ ስለዘየለ እንታይ ክትገብር ዘለካ ክልተ ነገራት እዩ ሓደ ብወገን ኣፍሪካ ዘሎ ቀርኒ ኣፍሪካ ጥንቃቐ ክግበረሉ ክኽእል ኣለዎ ልዕሊኡ ድማ ንበዓል እቲ ቀርኒ ኣፍሪካ ኣብ ከቢድ ዝኾነ ሓደጋ እዩ ዘሎ እቲ ኣብ ባሕሪ ከጋጥም ዝኽእል ፀገም ጥራይ ደይኮነ ምስ ሑቲ ከጋጥም ዝኽእል ፀገም ጥራይ ደይኮነ ዘሰንብዶም ዘሎ ንበዓሉ እቲ ቀርኒ ኣፍሪካ ዝበሃል ኣብ ዝኸበደ ፖለቲካዊ ነውፂ ስለ ዘሎ እዚ እውን ኣብዚ ለኩም 12% መስመር ናይ ንግዲ ናይ ዓለምና እዩ ዝብል ዘሎ ስለዚ እቲ ቀርኒ ኣፍሪካ ንባዕሉ እውን ከቢድ ዝኾነ ፀገም ስለ ዘለዎ ሓደ ካብኡ ድማ እዚ ቀርኒ ኣፍሪካ ናበይ ገፁ ክኸይድ ይኽእል ይኸውን ኣብ ጉዳይ ሱዳን ጉዳይ ኢትዮጵያ ጉዳይ ሶማልያ እስከ ሓንቲ ሶማሊላንድ ውሽጣዊ ኩነታቱ ንግደፎ ጅቡቲ እውን ከምኡ ኤርትራ ውሽጣዊ ጉዳያቱ ንብዙሓት ዘሰክፉ ይኮኑን ክትሪኦ ከለካ ናይ ሴኪሪቲ ፀገም ኣለዎም እዩ ሶማሊላንድ ኣለዎ እዩ ንባዕሉ ጅቡቲ ኣለዎ እዩ ኢንስታቢሊቲ ኤርትራ እውን ኣለዎ ኢሎም ከም ድሌቶም ክግምትዎ ይኽእሉ ዘሎ እኳ የለን ግን እቲ ቀንዲ ግን እቲ ኢትዮጵያ ክገብሮ ዝደሊ ዘሎ ኩነታት ኣብ ግምት ኢኻ ነዚ ነገራት እዚ ኣቃሊልካ ክትሪኦ ትኽእል ኢኻ ናው ሓደ ኣብዚ ለንቀነ ዝገብርዎ ኣናሊሲስ ከርእየኩም እየ ምክንያቱ this is going to be another very very important especially ምስቲ ኣሜሪካ ናብ ትግራይ ትገብሮ ዘላ ስጉምቲ ኣተሓሒዝካ ክትሪኦ ከለካ እዚኣ ስምዕዋ that war between Ethiopia and Eritrea was imminent, but given that the United Arab Emirates is now Ethiopia's key backer, essentially the war with Iran stops war breaking out between Ethiopia and Eritrea. But are you saying that if the war with Iran gets sorted, if they come to a peace deal with the Americans and the Israelis, if peace returns to the Gulf, that Ethiopia and Eritrea could then go to war? Well,
أجي تحتو أزياء قداسيتي أبزع زي دماكن سمعات صنعناينا بزحات كيلاتات دبس هو مدام دمتاو نسيانيرا بلتقنا وشمت حرموز إيران مس أمريكان إسرائيل كوينات زي تجمر انت زي تجمر كاي كون كتجمر مخاني فلات نيريو جن اتو كالكوليشن تاع نيرو جمري لابقى حب حصير غزي كودا زخليد مسلوم نيرو سلازي اتو كوينات تجميرو بعوتنا إسرائيل أمريكان أبقلطف غزي انت زود نيرو دون أبي أحمد ريدي نيرو كوينات كخفت كوينات نكخفت دلوي نيرو سلازي اتو كوينات مجمارو حدا كالاي دما اتو كوينات كومبليت كابت سبيتناتون وصاي بمخادو إمارات دما بليونس كساراتات كوردا مخالو كل زي تدماميرو انتاي فاتيرو يزبال زلو وين اتو بلان اتو كوينات ناي كوينات بلان فحص لزبالة ندادو كبيرو أبي أحمد كوينات كايدا يكون نتهاجر وطبعا مرقاون زخبدا بده قينوا مالتي أبوكاتي لدما إمارات يا تأسوار كتبت قبا لوجيستيكاو عصوا سلا زغاطما دما كتحق زي كالتن ايكونن ابي حدش كوينات كجمر نتي اب سودان تجميرو زلو ناي دعم مسرع كويناتون كم تزدله كتكلاخلن كتمجبن ون كم تشجرتي زنقر زلو سلازي زي نابي قصو كخيد تبل نزبل حتوكم لسكم Ethiopia and Eritrea could then go to war. Well, what has happened since the stalemate of sort over the Strait of Hormuz is that there's been a race for alternative straits and alternative petrol corridors, if you will. And at least in the region, that would be the Bab el-Mandeb Strait, which is also a critical and lucrative strait, something like even before all of this happening, I think it was 4 or 5 million barrels of oil, crude oil that went through the Bab el-Mandeb daily. So while obviously it might not have the same economic value as the Strait of Hormuz, but it's still up there. And as a result, we've seen many of the Gulf powers, but also some of the Western powers, start to make moves to gain some sort of influence over the Bab el-Mandeb Strait, and that would. حجين تاي زبل زلو بحفشا اتي وشمت حرموز زتزقات اما كونتات رايدي كوني قد من السوم قطعمو ون انتخوني انتاي صقم اغاتي من يرزو كويناتنا ايران قد من قطعمو اتي ناي وشمت حرموز كغاطم زخل كونتات اب قمتيتيوم بزحات هغرات ناي خليج already كمتا وشمت حرموز زلو صقم اب بابيل مندب صقم كغاطم كم زخل قمت بموساد نساتهم نبعلاتهم ابت بوتاتن كساتفو بزح calculations كغبرو صنيحم يم سلازي هغرات خليج already ابز بوتازي انترست ناتهم كابزريو نوح غيروم يم إمارات بلو سعودية بلو قطر بلو كالو تركو بلو بنيو وقبس بلو ابز بوتازي زلو ربحا وشمت حرموز كابون العلي بابيل مندبا قداسنت كلوا كم زغل فليتهم بزح جيمات كصاوت صنيحم يم سلازي ازي حجي درانايو اب وشمت حرموز نتزنا بري أقداسنت ناي بابيل مندب مليسو كم زغحاتو ترينا نرزلنا ازخا نتوددر عبنت إيران إمارات قاطمو الله أبو شمت حرموز كبيت حدا قاطمو الله كبيت حدا قاطمو الله قطر كمو دايك غبريوم سلام ترخيبهم أبقرنا أفريقيا زلوم سعر كعبيو كم زخونو مقمات يدلي بلان because نيران كسعر واي كلونيوم for sure this is obvious إيران كسعر وان إيران كداخموا زخولو حيلي كونو نجي أمريكا ونايك على تونسو لكن كغبريم كابيران ببايبلاين دي بقلمله مواصو كدليك فتنهم يقداس منالبات افكارنا افريكا عدل ترخيبنا كنفتنا زبل زربا دما كمتي ስለዚህ እዚ ጉዳይ እዚ እውን ሕጂ ዳግማ ይገመት ክግበረሉ ዘለዎ እዩ ብርግጽ እቲ ኩናት ከይተወደየ ቆሰሎም ከይሓወየ ናብ ካልእ ኩናት ናይ ኤርትራ ክመፅኦም ክትብል ኣይትኽእልኒ ኢኻ እዚ እሳቶም ዝብልዎ ዘለዉ እዮም ብግምጣል ናይ ባዕሊ ኤርትራ ከንታይ ትገምጋም ድሕሪ ኢልካ ኣብይ ኣሕመድ ዕላማታቱ ንጹር እዩ ንሕና ከማን ፈሊጥና ያለና ግደፍ ሻዕብያ ኣይኮነን እንታይ ክገብር ከም ዝደሊ ዘሎ እንታይ ተልእኮ ተዋሂቦ ከም ዘሎ እንታይ ምዃኑ ዕላሙ ፈሊጦም ኣለዉ ስለዚ ከይቀደመካ ክትቅድመለካ እዩ ከይቀደመካ ክትቅድመለካ ድማ ኣበይና ሪእናዮ ቅድሚ እዚ ኩሉ ከይተጋነነ ፅምዶ ዝበሃል መፅኡ ፅምዶ ዝበሃል ድሕሪ ውዕል ፕሪቶርያ ዝተበገሰ ምዃኑ ባዕሎም ብልፅግና ይነግሩና ኣለዉ ሕጂ ተረዲቦምና እቲ ፅምዶ ድማ ኣብይ ኣሕመድ ዕላማታቱ ፈሊጥካ መጀመርያ ኣብ ኣእምሩ ክትኣቱ ክትክእል ኣለካ ከምኡ ድማ ኣብ ውሽጢ ኣቲኻ ክወፆ ዘይክእል ሽግር ክትፈጥረሉ ክትክእል ኣለካ ነታ ናይ ፅምዶ ኩነታት ሕጂ ተረዲኣቶ ብልፅግና ተረዲኣቶ ጥራይ ዘይኮነሲ
ናይ ህላዊ ፈተና መጽያትኩም ዘላ ተረዲወሎ and everything ኩሉ ትዝብልዎ ዘሎ ናብ ጽምዶ ዝተኮረ ያብዝዋን እዚ like መዓልታዊ ክንደይ ሓተታ የመኽብለኩም ቁጥሩ ዘይብሉ ሓተታ ብዛዕባ ናይቲ ጽምዶ ከምዶ ክትራይ ክብሉ እዮም ዝውዕሉ ዘሎ ስለዚ እዚ ጉዳይ እዚ ኣታሓይስካ ክትሪኦ ከለኻ ቀሊል ዘይኮነ ፈተና ገጢሞም ከም ዘሎ ኢኻ ክትገምት ትኽእል ሓንቲ ካብቲ ክበኩም ዝደሊ this is ኣብዚ ብዛዕባ ምዝናይ ህወሓት ኣታሓሒዞም ድበዝሕ ጽልዋናቶም ጽምዶ ከም ዝገብሮ ዘሎ ገይሮም እዮም ዝገብሩ ዘሎ ብፍላይ ነዚ ህወሓት አግድዎ ዘሎ የትግራይ ክልልና ህዝብ እንደሌላው የኢትዮጵያ አካባቢ የተረጋጋ ኑሮና ልማት ይፈልጋል። ሁሌም ከጦርነት አዙሪት ወጥቶ ፊቱን ወደ ሰላም ባቂው ህዝብ በጦርነት ማግስት ምክንያቱም እነዚህ ጥቂት ግለ ህዝቡ ጭምር ለውጭ ኃይል አስቸኳይ ለዚህ የፌደራል መንግስት ላይ እያገኘች ያለውን እድገት ይህ ቡድን ላይ የሚጠል ጥሩ የሚያገኙበት ይህ ነገር ጠንስኳይ መፍትሄ ላይ ተቀስ እያደረገ ንቃቄ እየተንቀሳቀሰ ኣይረኸብኳን ኣብዚ ኣብ ነፍሲ ወከፍ ዝዛረብዎ ዘለዉ ግድን ነቲ ጽምዶ ናይ ኤርትራ ክእትዎ ኣሎም ኣይደናበዩ there was this logo ናይ ኣወል ስዒድ በቃ خلاص ንልኩም ኣብዚ everything they do everything they say እዚ ስእልታት እዚ ሃገራዊ ቴሌቪዥን እዚ ስለዚ ንዑ ኢኻ ከም ትሪእዎ ዘለኹም መጽኡና በሚል ከኢትዮጵያ ታሪካዊ ጠላቶች ጋር ኣብዚ ድማ እቲ ናይ ፎር ሱዳን ስእልታት እዚ ልክዕ ከምዚ ኣልቡም ናይ ስድራ ቤቶም ዝመስል ንጉሆም ሸትን ቡጌሮም እዮም ዝፍክሩን ንዑ እዮም ከም መጎሳጎሲ ናይ ፖለቲካ ተጠቂሞምሉ ዘለዉ እንታይ ዘርእየካ እዚ ጽምዶ ዝበሃል ንዓና ንጥፋትና ዝመፀ ነገር እዩ ነዚ ጽምዶ ድማ ከም ቀንዲ ጸላኢ ጌርና ርኢና እንተተኻኢሉ ኸማን ንጽምዶ ከም ምክንያት ተጠቂምና ናብ ኩናት ክንከይድ ኣለና እዮም ዝብሉ ዘለዉ ስለዚ everything about ጽምዶ ተቀዳመይት ከምዚ ባሕሪ ዝብልዎ ዝነበሩ ንኩናት ከኣትው ድማ ድርበፅሉ ዝነበሩ ሕጂ እቲ ባሕሪ ብሰላማዊ እዮም ዝብሉ ብኩናት ዝብል ዘረባ ገዲፎም እዮም ኣትሊስት ኣጉዲሎም እዮም ይግብፅሓና እዩ ገለገለ እምበር ብኩናት ብሓይልና ከነምልሶ ኢና ገለ ዝብል ተሪፉ ይሱ ስቲል እታ ናይ ባሕሪ ኣጀንዳ ብዝበርትዕ መንገዲ ትቕፅል ኣላ ግን ነዚ ናይ ኣሜሪካ ገይሩሎም ዘሎ ኣብ ልዕሊ ህወሓት ገይርዎ ዘሎ ሓንቲ ብእንግሊሽ ዝገበርዋ ቪድዮ ከመይ ገይሮም ሻዕብያ ከተሓሓዝዋ ይደሊኹም ዘለዉ has officially imposed visa restrictions on former TPLF extremist leaders and their immediate families, announced by U.S. Secretary of State Marco Rubio. This ban targets individuals undermining peace in Tigray by violating the Pretoria Agreement. Washington made it clear they stand firmly with peace-loving people of Ethiopia. Following this decision, former Tigray Interim Administration President Getachew Reda weighed on the significance of this move. Getachew stated that the weight of this action lies in Washington, placing total accountability for the new tensions on the faction led by Dr. Debretsion Gebremichael. He added that the decision serves as a clear warning to external forces cooperating with this group, including Isaias Afwerki's regime. What impact will this كبتريوم ዘለኹም ዘይተገዛእና ናይ ኣፍሪቃ ሓበንዶ ጀነፍሪዶ እናበሉ ዝፍክሩ ሃገር ክንትገለ ኸውን ሃገር 130 ሚሊዮን ህዝቢ ለና ዝብሉ ለመንቲ ምዃኖም በዚኻ ትፈልጥ ኣሜሪካ ሓንቲ ወረቐት ጽሒፋ ኢሎም ትንጭሕ ኢሎም እዮም ተሓጒሶም ዘለዉ እቲ ናቶም ቀንዲ ወሃብ ቃል ኮይኑ ዘሎ ጌታቸው ረዳ ድማ እዚ ሓደ ጽቡቕ ዝኾነ መጠንቀቕታ እዩ ንህወሓት ጥራይ ዘይኮነ ድማ እቶም ንህወሓት ዝሕግዙ ዘለዉ ሓይልታት ከም በዓል ሻዕብያን ፕሬዚደንት ኢሳያስን ዝኣመሰሉ እውን መጠንቀቕታ ተዋሂብዎም ዘሎ እዮም ዝብሉ ዘለዉ really ሻዕብያ መንግስቲ ኤርትራ ኣብዚ ጉዳይ ናትኩም ህወሓት ዝገብሮ ዘሎ መኻነ ህወሓት ትገብርዎ ዘለኹም ፀገማት ኣብ ግምት ኢኻ ትኸድዎ ዘለኹም ኩነታት ኣብ ግምት ኢኻ ናብ ሻዕብያ ክበፅሕ ዝኽእል ፀገም ኣሎ ማለት ድዩ ኣብዚ I don't think so not only me ኣነ ጥራይ ኮንኩን ከምኡ ዝበይ ይመስለኒ ብዙሓት ኢትዮጵያውያን ሪኣክት ትገብሩ ኣለዉ እዚ ጉዳይ እዚ ብልፅግና ክንምንታይ ፋሕፋሓት እዩ ኣለኹም ዘሎ ብሓርካሲ ህወሓት ኣብዚ እውን ስምዕዎ እቲ ቢቢሲ እውን ናይ መንፀቀ ምዃኑ ንክትፈልጡ ነዚ ጉዳይ እዚ ሰላም ኣብ ልዕሊ ዝዘርጉ ኣኽረርቲ መራሕቲ ሕወሓት እገዳ ቪዛ ኣቐሚጣ ኣላ እዚ ጉዳይ ናይ ቀረባ ኣባላት ስድራ ኣኽረርቲ መራሕቲ ሕወሓትን እቲ ኣብ ትግራይ ዘሎ ቅልውሎ ፍታሕ ከይረክብ ዝሰርሑ ዘለዉ ወይ ድማ ተሓባበርትን ዝኾኑ ውልቀ ሰባትን ኢላማ ዝገበረ ከም ዝኾኑ እዩ መንግስቲ ኣሜሪካ ኣፍሊጡ እዚ ዝህልዎ ትርጉም እንታይ እዩ ላዮን ጽጋብ ንፖለቲካ ኢትዮጵያ ንዝከታተል መምህር ዩኒቨርሲቲ ካልጋሪ ፕሮፌሰር ጌታቸው ኣሰፋ ኣዘራሪባቶላ
أبزي قتلوا سلسة معلتات السلوس ويروو ناب مقالة زخار نأمريكا اللبوخ ألو يتلوخ من البات قرم هذه زحاتة يكون حدشت توتاتون حدشت دفيتاتون حزوفون يخليو يلخات أو بركالو مس خزارو من تم بوليتيكا يكون وتحرر ملاحظ خزارو كالو نو من قد سرق غير ايه تربيو حدا تي جيزيو زوصل جيزي كحساب كالو كالاي دما من البات كافتي زي تقلسة سمعت تغسن ግን ብቅፅል ኣክረርቲ ተባሂሎም ዝተጠቐሱ ምስቲ ውድብ ወይ ምስቲ መሪሕነት ብሓፈሻ ዘኮነስ ምስ ተወሰኑ ሰባት እዩ ኢሉ ናብት ቅድሚ ትጉዕዞ ነቶም አይደንቲፋይ ዝተገበሩ ዝተፈላለዩ ሰባት መስመር ንምትሓዝ ገይረ ወሲደ እዮም ግን ካብ ቪዛ ንላዕሊ ክኸድ ልኽእል ዕድል እውን ይህልዎ ይኾን ኢለ ንግምት እንታይ ዓይነት ዲፕሎማስያዊ ትርጉም ክህልዎ ክእል ሓፈሻ ናይ ተቐጠና ክትሪኦ ከለኺ ምናልባት ምስ ኣዲስ ኣበባ ተታሒዙ ኣሜሪካ ትደልዮም ካን ሓባን ዘለዎ ኩነታት እውን ክኾን ይኽእል እዩ ካብኡ ምናልባት ድማ ኣብቲ ምስ ዓለም ለኸ ርክብ ክራኽቦ ትግራይ ከም ዓዲ ኣይኮነን ዘፍቲ ዘለዎ ኩነታት ኮይኑ ንኣዲስ ኣበባ ዘለዎ መንግስቲ ምስ መረፃ ምክያድ እውን ምስ ምውዳውን ካልኦት ዝትለሙ ነገራት ርክባት ይህሉ ይኾኑና ንኡ ብኣራት ኪሎ ወይ ብኣዲስ ኣበባ ዘሎ መንግስቲ ዝቐረበ ሕቶታት እውን ክህሉ ይኽእሉ እዮም እዚኣቶም ግን ንፈልጦም ሓደ ካብ እዚ ንዝረረበላ ሰዓት ካብ ሕወሓት እውን ዝተባሃለ መግለፂ ዘሎ ይመስለኒ ካብቶም ኣባላት መሪሕነት ብውልቆም ካብ ዝፀፍዎ ወፃኢ ማለት እዩ ምስ ዓለም ለኸ ርክብ ምስ ዋላ ናይ ግብፂ ኣብዚ ሰሙኑ እዚ ኣብ ጂ7 ናይ ኣሜሪካን ፕሬዚደንት ምርኻብ እውን ክነተሓዞ ንኽእል ኢና ግን ለኣይታዋና መልእኽቲ ትመስለኒ ንመቐለ ብኣካል ክሒዶም ክረኽብዎም ከለዉ ዘመሓላልፍዎ ኣብኡ ዝደልይዎ ውፅኢት ክመፀሎም ትዝርርብ ዝደልይዎ ውፅኢት ክመፀሎም መንገዲ መፅረጊ ገይረ ወሲደ እዚ እገዳ ኣሜሪካ ምስ መንግስቲ ፌደራል ከም ዝወገነ ዘርኢ ድዩ ወይስ እቲ መስርሕ ሰላም ተግባራዊ ንምግባር ካብ ዘሎ ድሌት እዚ እንተደኣ ኮይኑ እቲ ስምምዕ ሙሉእ ብሙሉእ ተግባራዊ ንክኸውን ንምንታይ ብኩሉም ኣካላት ሰቕጢ ዘይተገበረ ኣሜሪካ ኣብ ዓዲ ተሪፉ ዝኾነ ንእሽተይ ዋላ ዓዲ ይኹን ረብሕኡ እዩ ዘቐድም ታይና ክንርዳሕ ልመን ፀቂጥና ብዘይ ምንም ግብረ መልሲ ክንዓወት ንኽእል ንደልዮ መንከ ስኡልና ገዲፍና ተቐፀልና ዝብል ያው ኣብኡ ዘእተዎ እዩ ዝመስለኒ ስለዚ ኣብዚ ናይ ፕሪቶርያ ስምምዕ ብሓቂት ዓብዪ ብፅዒት ናይ ኣዲስ ኣበባ መንግስቲ ይኽእልዎ ምስ ፅዕለት እውን ምስ እቲ ዘይተፈፀማ ነገራት ክረኣያ ከለዋ ማለት እዩ እዚ ማለት ኣብቲ ናይ መቐለ ብሓፈሻ ከም ትሪእዎ ዘለኹም እቲ ገምጋም ናይቲ ዝካየድ ዘሎ ኩነታት ብኩሉ እዩ ዝረአ ዘሎ እዚ ብወገን እቲ ብቢቢሲ ዝቐረበ ክኸውን ከሎ ፕሮፌሰር መሐመድ ሓሰን ዝሃቦ መረዳእታ ንርአ መንግስት የውጭ ጉዳይ መስሪያ ቤት በአንዳንድ የህወሓት ባለስልጣናት ላይ የቪዛ ማዕቀብ ጥሏል። ምክንያቱ ደግሞ አካባቢው ወደ ጦርነት ሊገባ ይችላል። በዚህም የህወሓት ሰዎች የተጀመረውን የተለያዩ ጥረቶችን በማደናቀፍ ወደ ጦርነት ሊገቡ የሚችሉበት ሁኔታ እንዳለ መረጃው አለን ብለው ነው እንግዲህ በህወሓት ሰዎች ላይ ብቻ ማዕቀብ የጣሉት። እስቲ ይህንን መረጃ እንዴት አየኸው? አሜሪካ ከህወሓት ጋር በተደጋጋሚ ስትደግፍ የነበረች ያለቀለትን የህወሓትን አመራር እንዲተርፍ በማድረግ በህይወት እንዲቆይ በማድረግ በብዙ ኢትዮጵያውያን ዘንድ ይሄ ታሪክ የሚታወስ እንደሆነ ይታወቃል። ዛሬ ግን በህወሓቶች ላይ ብቻ የቪዛ ማዕቀብ እንደተጣለን ያሳወቀችው ምን ማለት ይቻላል? እዚህ ላይ ብሓፈሻ ፕሮፌሰር መሐመድ ሓሰን ነዚ ጉዳይ እዚ እዚ ኣብ ልዕሊ ህወሓት ተገይሩ ዘሎ ስጉምቲ እንታይ ትርጉም ክህልዎ ይኽእል ህወሓት ናይ ኣሜሪካ ቀንዲ መጋበሪ ኣብ ኢትዮጵያ ጥራይ ዘይኮነስ ኣብ ቀርኒ ኣፍሪቃ ዋላ እውን ብኣፍሪቃ ደረጃ እውን ቀዳማይ ኤጀንት ናይ ኣሜሪካ ዝነበረ ኮይኑ ሎሚ ኣብዚ ደረጃ መብፅሖም ታሪካዊ እዩ ንበዓሉ እዚ ታሪካዊ ፍጻመ እዩ እዚ ጥራይ ዘይኮነ ድማ እዚ ተወሲኑ ዘሎ ስጉምቲ እንታይ ትርጉም ክህልዎ ይኽእል ንዝብል እዩ ጥሩ በመጀመሪያ ደረጃ እነዚህ ተባ የተደረገባቸው ሰዎች አዲስ አበባ መሄድ አይችሉም። ከዛም ተነስቶ እንግዲህ በረራው ኢንተርናሽናል በረራው የሚካሄደው ከአዲስ አበባ ነው፣ ከመቀሌ አይደለም። ከመቀሌ ተነስተው በየቦታ መሄድ አይችሉም። እንደሚመስለኝ ስቴት ዲፓርትመንት ተናገረን ለማለት ነው። ይህንን አየህ ምንድነው ፈርስት ትራክ ሊያደርጉት የሚፈልጉት ይሄ አሁን ከትግራይ ከአማራ ከሌሎቹ ጋር የተፈጠረው ግንኙነት ይጠረጥራሉ። ይሄ የተፈጠረው ሁኔታ ምናልባት አዲስ አበባን መንግስት ትልቅ ስጋት ላይ ስለጣለው ለማስመሰል ያሁን የምዕራቡ ሰዎች ይሄም አምባሳደሩ እንደነገረ ሕጂ ከም ትሪእዎ ዘለኹም ፕሮፌሰር መሐመድ ሓሰን ዝምልሶ ዘሎ መጀመርያ ኣብዚ መፅእ እዋናት ንፕሮፌሰር መሐመድ ሓሰን ኣብዚ ቻነል ክንዕድሞ ንፅዕር ኣለና ከመይ ይመስለኩም ክንደይ ካባኻትኩም ከክትሪእዎ ትደልዩ ኣብዚ ቻነል ክንዕድሞ እንተኽኢልና እስከ ናትኩም ፊድባክ ኣብ ኮሜንት ሴክሽን ግደፉለይ ካብ ቀፂልና ነዚ ጉዳይ እዚ ነዚ ኢንተርናሽናል ኣካይዳ ክርዳእ ዝኽእል ፕሮፌሰር መሐመድ ሓሰን እንታይ ትርጉም ይክህልዎ ዝኽእል ኣሜሪካ እንታይ ንምግባር ብፍላይ ምስ ኤርትራ ዘሎ ዝምድና እውን ክርዳእ ዝኽእል ንሱ ስለ ዝኾነ
እንታይ ከጋጥም ይኽእል ኣብ ፅምዶ እንታይ ከጋጥም ይኽእል ንዝብል ኩሉ ብመልክዕ ናይዚ ኤክስፐርት ክንሪኦ ከለና እንታይ ዝብል ዘሎ shifting alliance in the north ብሓፈሻ ኣሜሪካ ገለ ይገብር ኣለኹ ንምባል ዝተጠቀመትሉ እንተደይ ኮይኑ እዞም መራሕቲ ናይ ህወሓት ኣይኮነን ኣሜሪካ ክኸዱ ንኣዲስ ኣበባ ክኸዱ ዘይክእሉ መራሕቲ እዮም ዝኾነ ኢንተርናሽናል ፍላይት ካብ ኣዲስ ኣበባ እዩ ዝግበር ካብ መቐለ ኣይኮነን ዝግበር ስለዚ ቪዛ ናይ ኣሜሪካ ካንስል ጌርካ ናይ ጌርካዮን ኣዲስ ኣበባ ክኣትኑ ዘይክእሉ በአዲስ አበባ ጌርኩም ናብ ኣሜሪካ ክትከዱ ይትኽእሉን ኢኹም ምባል ንባዕሉ ትርጉም የብሉን ምናልባት ብኤርትራ ወይ ብስዑድያ ጌሮም ናብ ኣሜሪካ ንኸይከዱ ድዩ ዝኽልከል ዘሎ I don't know. This is going to be a different story. ካብኡ ቀፂሉ so እቲ ትርጉም ናቱ superficial ንኸምስሉ ዝገበርዎ እዩ ክሳዕ ክንዱ ዝኾነ ይኹን ፖለቲካዊ ለውጢ ከምፅእ ዝኽእል እዩ ዝብል ገምጋም ኣሜሪካ እውን የብላን ካልኦት ተዓዘብቲ እውን የብሎምን እዩ ዝብል ዘሎ ኣነ እውን ገምጋም ናተይ በታ ትሕቲ ዓቕመይ ኣብኣ የበፂሐ ነይረ የተጠናከሩበትና አንድ ያለ ካልእ እንታይ ዝብል ዘሎ shifting alliance between the north እቲ ኣብ ሰሜን ዝግበር ዘሎ ለውጢ ናይ ኣሰላልፋ እውን ዓብዪ ኣገዳስነት ዘለዎ ብፍላይ ንፅምዶ ዝምልከት ክልተ ካልኦት ኤክስፐርት ዝብልዎ ዘለዎ እቲ ብልፅግና ዘዕብዶ ዘሎ ኩነታት እውን ክንርኢ ኢና ምክንያቱ ኣሜሪካ እውን ናታ ኢንተረስት ኣቐዲማ ትጎይ ስለ ዘላ እቲ ረብሓ ናታ ንኸተውሕዝ ትገብሮ ዘላ ኣካይዳ ንብልፅግና ካልእ ሽግር ሒዙሉ ይመፅእ ከም ዘሎ እዮም ዝብሉ ዘሎ Failure of Abiy Ahmed's triangular policy, the federal government's long-standing strategy of exploiting land disputes to keep the Amhara-Tigray relations divided, locked in a conflict as ሓደ ካብቲ ኣብይ ኣሕመድ ዝኽተሎ ዝነበረ በቲ ናይ መሬትን ገለና በለ ንኣምሓራን ንተጋሩ ንሓትቶም ከባልዖም ዝሓስቦ ዝነበረ ንሱ ፈሺልዎ ኣሎ ኣብዚ እዋን እዚ ሓደ ካብቲ ንፅምዶ ኣዝዩ ኣፍሪሂዎ ዘለውን ካብኡ ዝበገስ ይብል ኣሎ ህዝቢ ናይ ሰሜን ነቲ ኩነታት ተረዲይዎ ሓድነቶም እናሓየሉ ክመፁ ስለ ዝፍትኑ ዘለዉ እዩ ስለዚ መብዛሕትኦም ሓይልታት ኣብ ሰሜን ዘለዉ ድዮም ኣብ ካልእ ዘለዉ እውን ፀላእዮም እናለለዩን ናብ ፀላእዮም ከተኩሩ ይሓስቡ ስለ ዘለውን እዩ ኣብይ ኣሕመድ ድማ ንኩሉ ፀገም ብወታደራዊ ዓይኒ ጥራይ ክፈትሖ እዩ ዝደሊ ፀገም ድማ እቲ ወታደራዊ ዓቕምናቱ እውን መፍትሒ ክኾነ ይከኣልን ኣሎ ስለዚ following the failure of his political maneuvers and the fraying of the Pretoria Agreement, Abiy Ahmed has reportedly resorted to military provocation. ስለዚ ወታደራዊ ምፍርራህን ካልእን ተቐንዲ መፍትሒ ናይቲ ዘሎ ኩነታት ገይሩ ይወሲድዎ ዘሎ ብኡ ከዋፅኦ ድያ ይወፅኦን ካላርሱ ኮይኑ ብፍላይ ድማ ተን ድሮናት ዝበሃላ ሓደ ካብቲ ዝያዳ ዝጥቀመሉ ዘሎ እዩ and በዚ ንሪኦ ዘለና ኩነታት ብዙሓት ከም ዝግምግምዎ ዘሎ ናብ ዘይተደለየ ኩናት ንምእታው ዘሎ ተኽእሎ ዓብዩ ናይ ህወሓት መራሕቲ ድማ ዝመፅኦም ዘሎ ኣብ ቅድሚኦም ሓደ ነገር ንፁር እዩ ዘሎ ምክንያቱ ኣብይ ኣሕመድ ኣብ ገለ ክፋል ማእስ ከም ዝበላ ዝያዝ ከስምዕዋ ለምሳሌ መንግስትን ማፍረስ 4 ኪሎ መያዝ ይላሉ ከዛስ ማፍረስ እሺ አንድ ነገር ነው ከፈረሰ በኋላስ ምንም ሀሳብ የለም ደርግ መጣ ከሻለቃ አመራር በላይ የሆኑትን በሙሉ አባረረ ታውቃላችሁ ከሻለቃ በላይ ግፈኛ ነው አለ እኔ ያኔ ቢኖር ተባረሬ ነበር ኮሎኔል ስለሆንኩ ማለት ነው ኢሰፓ ብቻ ነው ፓርቲ አለ እዚ ድማ ነዳይ ናይ ልቡ ይዛረብ ከም ዝብልዎ ዘይቲ ተርፎም ምዃና ፈሊጡ ድዩ ብዛዕባ ስልጣን ምግዳፍ እዩ ዝዛረብ ዘሎ ኩላቶም ነታ 4 ኪሎ ንክቋፀሩ እዮም ዝሓስቡ ድሕሪኡ ግን ፕላን የብሎምን ይብሉ ኣይ ሳኸማን ፕላን ሃሊካ ይትሕቶ መጀመርያ ብኢትዮጵያ ፖለቲካዊ ዕልዋ ጌርካ ስልጣን ምጭባጥ ማለት ልሙድ ፖለቲካዊ መስርሕ ናይ ኢትዮጵያ እዩ ኣብ ኢትዮጵያ ብዲሞክራሲ ዝተሰጋገረ ወይ ሰላማዊ መንገዲ ዝተሰጋገረ እቲ ሃይለማርያም ጥራይ ዝሃቦ እዩ ነይሩ ነዚ ዝገደፈሉ ቦታ እሳ ጥራይ ነይራ ኣዲኻኒ ካልእ ኩሉ ብሓይሊ እዩ ስልጣን ምስግጋር ናይ ኢትዮጵያ ብሓይሊ እዩ እጂ ኣከሙ መድረክ ኮይኑ ዝዛረቦ ዘሎ ናብ ስልጣን መፅኦም መንግስቲ ሃይለማርያም ስልጣን ምስ ሓዘ ንኩሎም ወታደራውያን ሓለፍቲ ሓደጋዮም ኢሉ ቀቲልዎም ነይሩ ወይ ኣልይዎም ነይሩ ገልታት እዩ ዝብል ዘሎ ብሓፈሻ ኑዛዜ ዝመስል ዘረባ እዩ እቶም ካልኦት ግን ኮለጌና እዚ ነገር እዚ ከይመፀ ብዛዕባ እቲ ስልጣን ክግበር ዝኽእል ኩነታት ብዙሕ ዝርርብ እዩ ዝካየድ ዘሎ ብፍላይ ሓደ ካብቲ ብተደጋጋሚ ዝዝረብ ዘሎ ኣብይ ኣሕመድ ድሕሪ እዚ ምርጫ ናበይ ገፁ ክኸይድ ይኽእል ዝብል ሓንቲ ኣገዳሲት ኣርቲክል ወፂያ ነይራ እንዳሪዝ ሓደ ካብቲ ብዙሕ ሰብ ዝፅበዮ ዘሎ እዚ ሰብ እዚ ድሕሪ እዚ ምርጫ እንታይ ክገብር ይኽእል ይኸውን
እንታይ ኦፕሽንስ ክትጥቀም ይኽእልኩም ወይ እውን እንታይ ከውን ይኽእል እቲ ቀዳምነታት ናቱ because at the end of the day ታስልጣን ፈትዩ ኻዲኻ ፀሊኻ ዲኻ ታስልጣን ክረኽባ እዩ ድሕሪ እዛ ስልጣን ግን እንታይ እዩ ክገብር what is going to be ናቱ ስትራቴጂ ናበይ ገፁ ክቕፅል እዩ እንታይ ክገብር እዩ ብፍላይ ድማ ንሕና ከም ሃገር ማለት እዩ እዚ ሰብኣይ እዚ ንዓና ብኸመይ ክፀልወና እዩ ኩነታት ናቱ እንታይ ክኸውን ክንሓስብ ናይ ግድን እዩ so one of them is I had this አንተ article ነራትኒ I'm just looking for it and ባላት ፈልጥ ኣብዘላ ንዓ እሳ ይመስለኒ ግን maybe there is another one እዚ ያስክ ራእያ ዘለሓ ኣብዚ ከም ትሪእዎ ዘለኹም እታ ኣርቲክል ካበያ ወፂኣ ዘላ ኣብዚ ትሪእዎ ዘለኹም ሚድል ኢስት ፎረም ዝበሃል ያውፅይዎ ሶ ኢትዮጵያ ድሕሪ ምርጫ ኣብይ ኣሕመድ ስልጣን ተቐቢሉ ናበይ ገፁ ክኸይድ ይኽእል ይኸውን ንዝብል ኣናላይዝ ክገብሩ ከለዉ እዮም ቀዳማይ ብትብልፅግና ብዓብይ ነጥቢ እዩ ተዓዊቱ ዘሎ ዝብልዎ ዘሎ ዝኸፍሉጥ እዩ ነይሩ ከይተወዳደረ ከሎሲ ፍሉጥ እዩ ነይሩ ሶ እንታይ ክገብር ይኽእል ማለት እዩ ብዓቢ ድምፂ ተዓዊተ ክብል ከሎሲ ነቲ ኣጀንዳታት ንሱ ዝሓስቦ ዘሎሲ ማንደይ ተዋሂብኒ እቲ ህዝቢሲ ነዚ ክገብረሉ እዩ ብሰፊሕ መሪፅኒ ኢሉ እዩ ክምጉድ ክፍትን ኣብ ዓለም ደረጃ እዮም ዝብሉ ዘሎ ሶ ብሰፊሕ ብልፅግና ክምረፅ ከሎ ነቲ ሒዘዮ ዘለኹ ኣጀንዳታት ስለ ዝፈተውዎ እዩ ኣብነት ኣብቲ ገባሕሪ ዝብል ማለት እዩ ህዝቢ ኢትዮጵያ ስለ ዝደገፎ እዩ መሪፅኒ ክብል እዩ ኣብ ካልእ ከምኡ እዮም ዝብሉ ዶናልድ ትራምፕ ብላንድ ስላይድ ብዓቢ ደረጃ ክመርፁ ንከሎ ህዝቢ ኣሜሪካ ቦጋቢሊን ከምኡ ዝብል ኩሉ እቲ ኣጀንዳ ናተይ ስለ ዝፈተውዎ እዩ ዝብል እዚ ዝገበርኩ እንተገበርኩ ንዑ ክገብር እየ መሪፆምኒ ንምባል እዩ ብልፅግና ድማ ንዓ ክጥቀመላ ከም ዝኽእል እዮም ዘንፍቱ ዘለዉ his domestic power ስለዚ moves from an old cautious era to an assertive and autonomous foreign policy ስለዚ ኣብዚ ሕጂ ዝኣትዎ ዘሎ መድረኽ ካብ ጥንቁቕ ዝኾነ መንገዲ ኣካይዳ ናይቲ ወፃኢ ፖሊሲ ናቱ ኣብ assertive ማለት ሓይሊ ዝጥቀም ኣጀንዳታቱ ንምጥቃም ንምብፃሕ ኩሉ ዘድልዮ መንገዲ ክኽተል ዝኽእል ማለት እዩ ናብኡ ከምኡ ዓይነት ፖሊሲ ከምኡ ድማ ኣውቶኖመስ ተዘዋሪ ናይ ኣሜሪካ ወይ ካልእ ከይኮነ ብናቱ መንገዲ ክኸይድ ዝኽእል ዚኣስ ቦግ ኣቢሎም እዮም ርእሱስ ክኸይድ ኣይክእልኒ outlook expect Ethiopia to be more dominant proactive player in the Red Sea and the Horn of Africa ዝኻ እንታይ ክንፅበ ንኽእል ካብ ኢትዮጵያ ዝብሉ ድማ ኢትዮጵያ ሓያል ዝኾነ ፅልዋ ክገብር ክፍትን ኣብቲ ዞባ ከምኡ ድማ ኣብቲ ናይ ቀይሕ ባሕሪ proactive ማለት ንጡፍ ዝኾነ ምንቅስቃሳት ክገብር ክፍትን እዩ ኣብቲ ጉዳይቲ ኣብ ቀርኒ ኣፍሪቃ እውን እንትኾነ ብዙሕ ተራ ክፃወት ክፍትን ምዃኑ እዩ ዝንገር ዘሎ ስለዚ እዚ ምዃኑ እንተፈሊጥካ እቲ ኩነታት ብሪጅናል ሴኪሪቲ ክረአ ከሎ ኣብይ ኣሕመድ ዝገነቢ እቲ ዝዓበየ ሓደጋ ክኸውን ዝኽእል እዩ ኪ ስትራቴጂክ ፒለርስ ኢሎም ኣብዚ ገይሮሞ ዘለዉ ማሪታይም ኣክሰስ ሓደ ካብኡ intense focus on gaining Red Sea access to reduce reliance on Djibouti involves strategic deals with Somaliland ሓደ ካብቲ ቀንዲ ኣጀንዳ ናቱ ክኸውን ዝኽእል ጉዳይ ናይ ኣፍደገ ባሕሪ ዝብል እዩ እዚ ድማ ብዝፀሓቐ መንገዲ ናይ ኣፍደገ ባሕሪ መንገዲ ንምርካብ ቀይሕ ባሕሪ እዮም ዝብሉ ዘሎ ኣፍደገ ባሕሪ ዘይኮነስ ቀይሕ ባሕሪ ሶማሊላንድ ቀይሕ ባሕሪ ከም ዘይኮነ ይፈልጡ እዮም but they always mix these things ከም stupid ዝኾኑ ሰባት ኮይኖም but the agenda is always clear Somaliland is spot ስለ ዝኾነ ክጠቕሳለካ ቀይሕ ባሕሪ ምባል ግን ኩሉ ግዜ ናብ ኤርትራ ንክትገብሮ ኤርትራ ከይረቑሕካ ክትሓሚ ክጠቕመካ ዝኽእል ዝበልዎ ነገር ንምፍፃም እዩ ስለዚ this is going to be another thing ብዙሕ ጥንቃቐ ከድልዮ ዝኽእል ካልእ strategic balancing ይብሉ maintaining a multi-aligned approach by balancing ties with UAE ካልእ maintaining a multi-aligned approach by balancing ties with UAE finance Israel tech security and Turkey military counterweight ስለዚ ምስ ብዙሓት ሃገራት ድማ ክሰርሕ ክፍትን ከም ዝኾነ እዮም ዝነግሩ ዘለዉ መን እዮም እዞም ብዙሓት ሃገራት ምስ ቱርኪ ምስ ኢማራት ገንዘብ ንኽረክብ ማለት እዩ ምስ እስራኤል ቴክኖሎጂን ሴኪሪቲን ንኽረክብ ከምኡ ድማ ምስ ቱርኪ ድሮናትን ካልእን ንኽገዝእ ክጥቀም ምዃኑ እዚ ሕጂ ከመይ ጌርካ እዩ ግን ይኸውን ይኽእል ምስ እስራኤል ይሰርሕ ምስ ቱርኪ ይሰርሕ እስራኤልን ቱርኪን ይሰማምዑን እዮም ግን ምስ ክልቲኦም ይሰርሕ ምስ ኢማራት ይሰርሕ ምስ ኩላቶም ንኩላቶም ከተኣናግድ ከም ዝኽእል እዮም ዝነግሩ ዘለዉ ዘገርሙና ኣይኮነን ምክንያቱ ራሽያን ኣሜሪካን ቻይናን ሰለስቲኦም ብሓደ ዝሕግዝዎ መንግስቲ ኣብ ኢትዮጵያ ጥራይ ዘሎ ስለዚ ሓገዝ ውሒድዎ ይፈልጥን እዩ ኩሉ ግዜ ንዝተዋህበካ ሓገዝ ንምንታይ ቁም ነገር ትጥቀመሉ እዩ ትፀገሞም መብዛሕትኡ ግዜ እምበር ካልእ the Nile conflict እቲ
ጉዳይ ናይ ኒልካ permanent tension with Egypt over the GERD that persists. Elections won't change this reactive rivalry. ስለዚህ ናይ ግብፅን ናይ ኢትዮጵያን ውድድር ድማ ድሕሪ ምርጫ ይኹን ቅድሚ ምርጫ ኩሉ ግዜ ብብርቱዕ ደረጃ ክቕፅል እዩ። ኣብዚያ ክጠቕስዋ ዘይደልዩ ግን ናይ ንኣብ ከተዓባቢ ስለ ዝደልዩ እምበር ግብፂ ዝለዓለ ፀብለልትነት ሒዛ ስለ ዘላ ኣብ G7 ክዕደም ዘይምኻሉ ኣብ ዓበይቲ ፕላትፎርምስ ድማ እናተነፀለ ይኸይድ ምህላው ዲፕሎማቲካሊ ዝኸሰረ ሰብ ምዃኑ እዩ ዝነገር። ግን ስቲል ኢትዮጵያ ድማ በቲ ሕብረት ኣፍሪካ ሃገር ኮንቲነንት ናዕበየ ዝኸይድ ዘሎ ሕብረት ኣፍሪካ ዝለዓለ ኣተኩሮ እዩ ዝረክብ ዘሎ። ኣፍሪካ ብህዝቢ እናበዝሐ ፀጋታቱ ኣገዳስነት ኣብ ዘለወሉ መብዛሕቲ ነገራት ምስ ሕብረት ኣፍሪካ ዲፕሎማሲ ክገብራ ይደልያ። unfortunately ድማ እቲ ሕብረት ኣፍሪካ ኣዲስ ኣበባ ስለ ዘሎ ኣቓልቦ ንምርካብ ዘሎ ተኽእሎ ዓብዩ focus on containing spillovers from Sudan's civil war and managing a dual track relationship with Somalia and Somaliland. ከም ድማ ካብ ሱዳን ክመፅእ ዝኽእል ሓደጋ ንምምካት ክፍትን እዩ። ብካልእ ድማ ክልተ ዓይነት ድወጆክ ወይ ከዓ ብክልተ መንገዲ ክፃወት እዩ ምስ ሶማልያ ምስ ሶማሊላንድ ምስ ክልቲኦም ርክብ እናገበረ ክፃወት ክፍትን ያበ እውን ይብሉ ኣለዉ። ካልእ ሪጂናል ኢምፓክት ሱዳን ኢትዮጵያ acts as a mediator ቦጋ ኣቢልኩ ኣብ ጉዳይ ናይ ሱዳን ከም ሸምጋሊት ኣካል ወይ ማእከላይ ኣካል ኮይኖም እዮም ዝፃወቱ ይብሉ ኣለዉ። exactly እቲ ሚድያ ንኢትዮጵያ ንምትዕብባይ ዝግበር ምዃኑ ትፈልጥ ማለት እዩ። ሬድ ሲ Addis Ababa is positioning itself as a permanent maritime power, causing frictions with Eritrea and Egypt. ብልጽግናን አብይ ኣሕመድን ንነፍሱ ከም ናይ ባሕሪ ሓይሊ ክኸውን ስለ ዝደሊ ዘሎ ቀዋሚ ናይ ባሕሪ ሓይሊ ክኸውን ስለ ዝደሊ ዘሎ ምስ ኤርትራን ግብፅን ከቢድ ወጥሪ ክህልዎ እዩ። ቀፅልዎም እቲ ወጥሪ ናበይ ከም ዘብፅሓኩም ድማ ክንሪኦ ኢና ንብል ግሎባል መሰጅ ዋሽንግተን and the West must prepare for more independent, less predictable Ethiopia that prioritizes its own regional ስታንሪያ ዘለና ኢትዮጵያ ብልጽግናሲ 9 ዓመታዊት ሃገሩ ክቋፀር ዘይከኣል ሃገር እዮም ዝዛረቡ ዘለዉ። ግን እቲ ጉዳይ ግን ካልእ ነገር ኮይኑ እዩ ዝቐርብ። ኩሎም ዞም ሓይልታት ብሓደ ክፅምድለዎም ዝበሃሉ ዘለዉ ስለምንታይ እንድሕሪኢልካ ፖለቲካዊ ዲያሎግ ከድልዮም እዩ። የስ ኤርትራ ተማኽሎ ወይ ተበግሶላ እንተተባህለ ክዘራረብ ኣለዎም። ኩላቶም እቶም ፖለቲካል ፊገርስ ከምኡ ድማ እቶም ወታደራዊ ሓይልታት ድማ ዘድሕርቶም ፖለቲከኛታት ኮይኖም ተዘራሪቦም ክረዳዱ ክኽእሉሎም እቲ ሃገር ሓንቲ ሃገር እያ ክንባላ ኣይኮና ናሕትና ክንዳመን ድሕሪ ኮይና ብሓይሊ ጥራይ ተደሊናዮ ንኣቢና ንርብሕ ዘለና ንብልፅግና ኢና ንርብሕ ዘለና ስለዚ ክንዘራረብ ኣለና ዝብሉ እዮም። ሓንቲ ዘረባ ግን ኣላ ቀፃሊ እቲ ፅምዶሲ ናበይ ገፁ ክኸይድ ይኽእል። ምክንያቱ እቲ ፋኖ ዝበሃል ኣብቲ ፅምዶ ኣትዩ ድየለን ትብል ሓንቲ ዓባይ ዘረባ ኣላ። ቅድሚያ ግን እቲ ኩናት ክሳዕ ክንደይ ኣብ ኢትዮጵያ ፋሒሉ ከም ዘሎ ዝያስምዑ It's landlocked, and I think that the sort of Red Sea politics right now and who has access to the ports on the Red Sea, whether in Eritrea or Somaliland or Somalia, is probably one of the most fascinating geopolitical situations in the world right now. And I personally think that it's just going to become more and more and more significant. And maybe I'll do an episode in proximities in the future on that. But just, I want to go back to the election. There are other regions in Ethiopia that are in conflict right now also. Ethiopia's Amhara and Oromia regions, the two most populous regions, combined they're something like 2/3 of Ethiopia's 120 or 125 million people, and these regions have seen war a bit lower scale than the Tigray war, but still enough to paralyze swaths of their እንታይም ዝብሉ ዘለዉ ኣብዚ እውን እንተሪኢኹሞ ብዛዕባ እቲ ኩነታት ናይ ኢትዮጵያ ክንርኢ ከለና እውን ክንዛረብ ከለና ይብል ኣሎ። ኢትዮጵያ ዓበ ክፋልናታ ብፍላይ እቲ ኦሮሞን ኣምሓራን ኣብ ኩናት እዩ ዘሎ። ኣብ ምርጫ እውን ኣይተሳተፈን ልሊ ኩሉ ኩነታት ናይ ኢትዮጵያ ናበይ ገፁ ክኸይድ ይኽእል ይኸውን ንዝብል እውን ዲስካስ ይገብሩ ማለት እዩ። እንታይ ዘርእየካ ብዙሕ ቲንክ ታንክስ ኢትዮጵያ ኣብ ከቢድ ዝኾነ ሓደጋ ዘላ ሃገር ክነሳ ልዕሊ ዓቕማ ክትመጣጠርን ዘይከውን ኩንነት ክዛረቡን እዮም ዝረኣዩ ዘለዉ። ኩነታት ናይ ቀርኒ ኣፍሪካ ብብዙሓት ሓይልታት ክረአ ከሎ ዝተፈላለየ ኣጀንዳታት ዘለዎም ሓይልታት ኣብቲ ዞባ ንዝተፈላለየ ዕላማታት ይንቀሳቐሱ ከም ዘለዉ እዩ ዝንገር። ኣብ መወዳእታ ግን እዚ ጉዳይ እዚ ናበይ ክበፅሕ ይኽእል እንታይ እዩ ክበፅሕ ዝኽእል ካብዚ ጉዳይ እዚ ንዝብል it's going to be very interesting። ኤርትራ ዘለዋ ዕድላት ኣለዋ ከምኡ ድማ ዘለዋ ስጋታት ድማ ኣለዋ። ጅቡቲ ከምኡ ሶማሊላንድ ከምኡ ሕጂ ሓደ ካብዚ ነዚ ሕጂ ተፈጢሩ ዘሎ ፀገም ዝያዳ ክምዝምዞ ዝፍትን ዘሎ ሃገር ተሎ እቲ ሶማሊላንድ ዝበሃል እዩ። ሶማሊላንድ ናብ እስራኤል መኻድዩ ናብ ዘበለ ዝደለየ ይምፃእ እዩ ዝብል ዘሎ ነታ ፍጦናቱ ነዚ ሃጓፍ እዚ ተጠቂሙ ኩሉ ዝከኣለኒ ክረኽበሉ ዝኽእል መንገዲ ክፈጥር ይብል ኣሎ። ይሰልጠሎ ድዩ ኣይሰልጦን ካልእ ኣርእስቲ ኮይኑ እዚ ጉዳይ እዚ ንሓዋሩ እንታይ ክኸውን እዩ ናበይ ገፁ ክወስደና እንድሕር ኢልና
ብፍላይ ኤርትራ ትገብሮ ዘላ ኣካይዳ ክትሪኦ ከለካ ኣሜሪካውን ዝያዳ ዝገብርዎ ዘሎ በዚ ስምዑ Beyond the rocks and the mines, this sudden American courtship is driven by raw, unadulterated fear. Eritrea possesses roughly 750 miles of pristine Red Sea coastline. At the narrowest choke point of the Bab el-Mandeb Strait, Eritrea sits a microscopic 20 kilometers away from Yemen. Right now, the global economy is staring down a loaded gun. The Iran-aligned Houthi movement controls 80% of the Yemeni population and the strategic coast. They have repeatedly threatened to completely shut down the Bab el-Mandeb Strait, the gateway to the Suez Canal. This comes at a time when global markets are already reeling from Iran's blockade of the Strait of Hormuz, which immediately choked off a full 1/3 of the planet's oil cargo. If there was an effort by the Houthis to shut down the Red Sea in alignment with the Iranians shutting down the Strait of ሕጂ ሓደ ካብቲ ኣዝዩ ኣገዳሲ ዘሎ ኩነታት ተሪእናዮ ኤርትራ ዘለዋ ረብሓታት ወይ እውን ኣሜሪካ ናብ ኤርትራ ትገብሮ ዘላ ሳክት ንኤርትራ ስለ ዝሓለዩላን ስለ ዘፈተውዋን ጥራይ ዘይኮነ ክስገር ዘይክእል ግዴታ ከም ዘሎ እዩ ዝንገር ዘሎ እሱ ድማ ሑቲ ዝበሃል ንዑ ዝድግፍ ዘሎ ኢራን ድማ ተዓዊታ ኣብ ዝወፀሉ ዘሎ ነዚ ቀይሕ ባሕሪ ብዘይ ገለ ፀገም ነዚ ባብኤል መንደብ ከምኡ ድማ ነዚ ቀይሕ ባሕሪ ብዘይ ፀገም ብሎክ ክገብሮ ዝኽእል እዩ ስለዚ ጅቡቲ ኣዝዩ ንእሽተይ ሃገር ስለ ዝኾነ ኣብኡ ኮንካ ዝኾነ ነገር ክግበር ዝኽእል ስለዘየለ ንሓዋሩ እውን ዋላ እውን ኤስኮርት ክትገብር ተኮንካ ኣሰኒኻ ክተውፅእ እንድሕር ኮንካ እውን ምስ ኤርትራ ክትሳነለካ ምክንያቱ ንኤርትራ እንተደይ ተሳኒኻ ብንየውስ ሑቲ እንድሕር ኣሎ ኮይኑ ንስኻ ክትገብሮ ትኽእል ኣብቲ እዋን እቲ እውን ኣዝዩ ፀቢብ ክኸውን ዝኽእል ስለዚ ብፍላይ ወደብ ዓሰብ ቨሪ ስትራቴጂካዊ ኣገዳስነት ናቱ ካብ መዓልቲ ናብ መዓልቲ እናጎልሐን እናዓበየን እዩ ዝመፅእ ዘሎ መብዛሕትኡ ኤርትራዊ ዝሓቶ ግን ሓንቲ እያ ኤርትራ ክንምንታይ ክጥቀመሉ ክንጥቀመሉ ንኽእል ንኸውን ነዚ ዘለና ፀጋ እዩ ቢካዝ at the end of the day these are opportunities ሳዕቲ ከጋጥሙ ዝኽእሉ ዕድላት እዮም ክንብል ንኽእል ኢና እቲ ሕቶ ኤርትራ ክንምንታይ ክትምዝምዞም ትኽእል ምክንያቱ ዕድላት ይመፁኻ ማክሲማም ተደይ መዝሚዝካዮም ተደይ ተጠቂምካሎም ሓደ ፖለቲካ ናይ ኣሜሪካ ክቀያየር እዩ ካልኣይ ጂኦፖለቲካዊ ኩነታት ክቀያየር እዩ ሳልሳይ እውን ውድድር ከዓ ስለ ዝኾነ ንስኻ እንተደይ ጌርካ ካልኦት ክገብርዎ ፀገም የብሎምን ስለዚ ኤርትራ ንነዊሕ እዋን ወላ እንተደለየት ኣቓልቦ ናይ ዓለም ትረክባ ይነበረት ተርጀኽኒ መንግስቲ ኤርትራ ምስ ካልእ ክሰርሕ ኣይክእልን እዩ ዝብለካ ሓሶት እዩ ክሰርሑ ይደልዮም ግን ኣቓልቦ ይረኽቡን እዮም ነይሮም ምክንያቱ ኣብ ግዜ ሰላም ኤርትራ የተገድሶም ና ነይራ እንታይ ገብርዮም ዘልዩ ኤርትራ ነቲ ስርዓት ቀይርና ኣብ ኢድና እንተእተናይ ዓሸና ካብ ምስ መንግስቲ ኤርትራ እናሰራሕና ነቲ መንግስቲ ንሕይሎ ዝብል ሓሳብ እዩ ነይሩ ሎሚ ግን ንኸምኡ ዓይነት ኣተሓሳስባ ከእንግድ ዝኽእል መድረኽ የለን ብልዕልዩ ድማ እቲ ጎደቦ ንባዕሉ ሓደጋ ስለ ዘሎ ስለዚ ኤርትራ ኣብ ኣዝዩ ኣገዳሲ መድረኽ እያ ዘላ ነዚ ዘሎ ዕድላት ከመይ ጌራ ክትምዝምዞ ትኽእል ክሳዕ ክንደይ ንፀጋታታን ንረብሓታታን ክትቀይሮ ትኽእል ኣገዳሲ ክኸውን ሓደ ካብኡ ድማ እዚ ናይ ግብፂ ዝበሃል ዘሎ ይብልፅግና ድማ ናይ ብሓቂ በዚ ናይ ግብፂ ኩነታት ዓቢዶም እዮም ዘለው ንሕና ኤርትራውያን ድማ ምስ ግብፂ ንገብሮ ዘለና ርኡይ ዝኾነ ለውጢ ከምፃልና ኢና ንምነ ምክንያቱ ግብፂ ክንድኡ ዝኣክል ዓቕሚ ኣለዎ ሃብቲ ኣለዎ ገለ መለ ስለ ዘለዎ ኣይኮነን ባይ ደ ወይ ኤርትራውያን ኣዝዩ ሃብታምን ሓያልን ክኣትወና እውን ኣይንፈቱን ኢና ድሩት ዓቕሚ ዘለዎ ክኣቱ ኢና ንደሊ ኣይኮነን ድዩ ኣሜሪካ ንኣብነሲ ምሳኹም ክሰርሕ እየ ቤዝ ኣብ ዓሰብ እንተኢሎምካ ትፈርሕ ኢኻ ማለት መንግስቲ ናቱ ገምገማት እንዲህ ዘለዎ ግን ከም ኤርትራዊ ትፈርሕ ኢኻ ምክንያቱ ኣሜሪካ ኣንሰለት እዩ ኣነ ብኣንሰለት እየ ዝምስል ኣሜሪካ أنسلت يقولك وين عم بسا خينو وي كم إنسان هيدا جاي بلا عسقا إنسان خينو أبغى زاجر كذا اللي خاين كل جزء السجون مقبون تدايك الريب كله حدا معلتي كسلبت أكازغل كنا تطلع لذي تنكأخذ اللي يقول دايس لازغني جب سجن تسلبيتنا ونفسنا هنا كلا هلالو نغل هجري سنا لايك سوبر باور كوين نعنا كالد قبر الناس سو بزمن قد دكتور يخلها نعنا حاجز كفتر زغل مسانا شركة قبر غلقن ኣብ ዝኾነ ኩነታት ድማ ነፍስና ንምክልኻል እውን ክሳዕ ክንዱ ከብደና ዘይክል ሓይሊ ስለ ዝኾነ ድማ በዛ ዓይኑ እውን እየ ዝርያነ ስለዚ ኣጋይን ነዚ ሕጂ ተፈጢሩ ዘሎ ኩነታት ኤርትራ ከመይ ክትጥቀመሉ ትኽእል ብኸመይ ካፒታላይዝ ክትገብረሉ ትኽእል መብዛሕትኡ ክኢላታት ናይ ዓለም ብኣንክሮ ዝዕዘብዎ ዘለው እዮም ናይ ሆፕ ዶናልድ ትራምፕ ምስ ግብፂ ዝገብሮ ዘሎ ዝምድና ኣብ ግምት ኢኻ ኤርትራ ንዑ ትንፋስ ብዘይህብ መንገዲ ፃዕቂ ዲፕሎማሲ ብምግባር እዚ ግብፂ ዝግበር ዘሎ ብብዝሒ ሓደ ካብቲ ፅቡቕ ነገር ዝብላ ኣነስዩ ቢካዝ ግብፂ
ام دارجا قلص زخوننا امريكا ادفانتج رقيبه الله امريكا بزح قلحتا يبات الله سلازي نزو قلحتا زتتقيما يرترا بمنقد قبص غيرا احنا مساكون كنسرع دلواتينا مسانا نكتسرعو انقفاد دخون قلنا امريكا قرانقلن سلازغونه نسو كل علون حقزو ندحريلكا it helps a lot امريكان بعالم سيرترا سلتسرع زلا منقد قبص غيرا مسانا خسرع يبالت اللهم نيتوبيا قن ابزو قداينا يرترا زخونه نقر كي قبرو يوم زفرار هو زلو امارات زبالنا بصوتات تمليسو كبلاشو كم زخل قمت علني بزخونه جن إيرترا نتلك متى زخل فتناتات عقد ديما كالكوليت جيرا استغلا خلتهم مخانا يزنقر إحنا لما تصفى نقبر أبزقو دايزي إيرترا بزبالة نزي عدلات زي مزميزة نبزبالة كونتات كتوزدنا تمنيتنايو هانت بزلا بزعبا نايم حراج عمدو باقيرنا كن ودينا شو نبتنا خملسينا ጉዳይ እንምጣ። ትብብር ምናልባት የጽምዶ የሚባለው ቃል ከቅርብ ጊዜ ወዲህ በኢትዮጵያ የፖለቲካ ውይይቶች ውስጥ ቃሉ የተለመደ መጥቷል። ጽምዶውን ከምንም በላይ ደግሞ የአገዛዙ ሚዲያዎች በሰፊው የሚያነሱት ጉዳይ ሆኗል። ጀነራሎቹ ካፋቸው አይጠፋም። አንዳንድ ተንታኞችም ጽምዶ በታሪክ በብዙ ነገር እያነሱ ሰሞኑን ሰፊ የሆነ ፕሮፓጋንዳ እየሰሩበት ነው። ይሄ ያለ ምክንያት አልተነሳም። በፋኖና በሌሎች የተለያዩ ኃይሎች መሃል ጥምረት ተፈጥሯል በሚል ነው። ተያይዘው ሊመጡ ነው። አሁን አብይ አህመድ በሰፊው ውስጣዊ ንቅናቄ ወይም ደግሞ ቅስቀሳ እያደረገ ያለው ተያይዘው እየመጡ ነው። ሁላችሁም ተዘጋጅታችሁ ጠብቁ የሚል ነው። ለማንኛውም ፋኖ ትብብር ውስጥ አለ። ትብብር ውስጥ ካለ ከም ትሪእዎ ዘለኹም እንታይ እዮም ዝብሉ ዘለዉ ኣብዚ ብልፅግና ነቲ ፋኖ ምስ ፋኖ ድዩ ምስ ዋሓድ ድዩ ምስ ሸነ ድዩ ምስ ገለ ዘሎ ኣብ ባይታ ይሃሉ ኣይሃሉ ፅምዶ ከም ዘሎ ገይሩ ሰፊሕ ዝኾነ ፕሮፓጋንዳ እዩ ዝገብር ዘሎ ኢሎም ኣብ ባይታ ኣሎ ድዩ እዚ ጉዳይ እዚ ኣገዳስነቱ ከይረኣየኩም ዶ እዩ ትሕቶ ስለምንታይ ፅምዶ እንተዘይብልኩም ምስ ካልእ ፀሚትኩም ከም ዘለኹም ተገይርኩም ኣንጻርኩም ሰፊሕ ፕሮፓጋንዳ ይግበር ኣሎ ስለዚ ካብቲ ፅምዶ ዘይትረብሑ ክነስኹም ኣንጻርኩም ግን ህዝቢ ኣንጻርኩም ጠጠው ንኽብል ንፀላእቲ ከም ዝወገንኩም ገይሩ ይድሸጠኩም ዘሎ ስለዚ ንስኻ ኦልሬዲ ነቲ ማርኬቲንግ ይገብረልካ ኣሎ እዛ ሕጂ ተፈጢራ ዘላ ዕድል ድማ ክትጥቀመላ ስለ ዘለካ ናብ ፅምዶ ክትከይድ ኣለካ ዶ ይብልካ ንዝብል እዩ እዚ እትሪእዎ ዘለኹም ሓደ ካብቶም ናይቶም ፋኖ ወታደራዊ መራሕቲ እዩ ኣስረሲ ዝበሃል ኣርበኛ ኣስረሲ እዮም ዝብልዎ እንዳ ብዛዕባኡ ክምልስ ከሎ እንታይ እዩ ዝብል ብሓፈሻ እቲ ፅምዶ ዝበሃል ናራቲቭ ብመንግስቲ ደረጃ ብዝላዕለ ደረጃ ብጀነራላቱ ኦብሰስድ በቃ ብኡ ሓሚሞም ከም ዘለዉ እዩ ዝንገር ነታ ቃልሲ ቀፃሊ እዮም ዝጥቀሙላ ዘለዉ ይብል ኣሎ ፍርህ እውን ኣለዎ ይብል ኣሎ እቲ መንግስቲ ካብታ ቃልን ካብቲ ዝምድናን ኣመና ፍርህ ከም ዘለዎ እዩ ዝረአ ዘሎ ይብል ኣሎ ምክዘር ሕብረት ናይቲ ኣንጻሩ ዝኸይድ ዘሎ ኩሉ ዓይነት ሓይሊ እንተሓቢሩ ክንምንታይ ሓደጋ ክፈጥረሉ ከም ዝኽእል ይርድኦ ስለ ዘሎ ብዙሕ ፍሪ ኣለዎ ገና ከይተበገሶ ከሎ ነቲ ሓሳብ ንሕና ኣብኡታት ከይበፃሕና ከለና ክደቕሶ ንዕቡ ገይሩ ድማ ሓያል ዝኾነ ወታደራዊ ምንቅስቃስ ክገብር ስለ ዝደሊ ዘሎ እዩ ግን ንሕና ድማ ክንጥንቃቅ ክንክል ኣለና ይብሎ እዚ ዘረባ እዚ እውን ፖለቲካ ይክርዳእኩም ዘሎ ብድሕሪ መጋረጃ ይራኸቡ ከም ዘለዉ ይንገር እዩ ግን ንኣብዪ ኣሕመድ ድማ ንራኸብ ኣለና ኢልካ ምንጋር ድማ ምክንያት ስለ ዝህቦ بعلم درجة كنا نخرجوا سجمان نخمصهم سلازي فتر زي منقار مستير غير كام عقاب كل جزء نتايبلو إذا بوليتيكا استراتيجيك أمبيغوتي بلو دايما يلكع نتي حطو زي ما ملاس تقومون أقدر سنة تنقرقن تقبرد لخارقة يتقبرن أي تملسني خا زي فانوس position on cooperation open but cautious فانو كل جزء كفوت أفضل قال لهم كلهم متعبارجن تنقع غابز تمل أي زبل زي فانو believes in political diversity and is willing to work with any force that respects Ethiopia sovereignty. مزخون يكون حيلين يكون سرح كفوتي في دقنا أتقد ما كنا ناتنا إثيوبيا لولا ونت زخبر مزخوني بالله زياون أوش إثيوبيا قد أسنزل الوزراء أنتوا واحد نملو إثيوبيا كتوكل تقوينكا. Not a project. While they believe in cooperation, the speaker clarifies they are not part of the specific councils umdo. Abti councils umdo zbalzelo abalat يكونوا زلو نتحسب ندق فينا جن أبو يلنا نبلو زون برجز علاماتو نصور يوم مخنياتو نأبي أحمد مخنيات بروباغندا صاروا نخجبر أفدق كفتو لي بلو من كنت جبرت خلي خاجن جبر الله الكامنجار أجدا سنة يبلو the hypocrisy of Banda كمنما the Nile Dam example the speaker mocks the regime for calling Fano traitors while the government remained silent when the foreign leaders like Trump threatened the GERD ni Fano غلق زي شفاتون باندان يبل يقداس دونالد ترامب زأكل بزعبا زي ديجا تزاريبونو نجيبس دليتهم كبرلهم نتزارب قالو بلصقنا نابنجن بحمك بلا يرانيو زمالتا مالتيو ولا وسدوا سلطانه تراي زغد سن زمسل يبلو كمون he points out that the hypocrisy of the regime accusing Fano of working with TPLF while Abiy Ahmed himself breaks bread and negotiates with TPLF leaders like Getachew Reda
نعنا نتوم فانو مسو حسر يهم يلو باندان قلن يلو كسعرف ليتم معالت ندكم نسجن هو حد زنبورت مالي مساتو مسات كانن مسجيتاچ وردان ليتم معالتن كمكرن كسكرن دوعل دلي نابلي زاربلو سلازي محافشة انتاي بلو beyond military victory cooperation is essential not just نمت كنت متكلنا تحبابير كام مسرح قداسي كون نتو كنتاتنا مسجغار يمزبلو زلو كله ببرت راي كونه كلنيو ናይ ሓባር ፖለቲካዊ ምርዳእ ክፍጠር ኣለዎ ዘረባታት እዚ ኣዝዮም ኣገደስቲ እዮም ናብ ድማ ሕማም ርእሱ ዝኾንዎ ዘለዉ እዚ ምክንያቱ ኩላቶም ሓደ ዓይነት ድምፂ ፖለቲካዊ ብስለት ፖለቲካዊ ምትእስሳር ዘለዎ ዘረባ የውፁ ስለ ዘለዉ ኣብ ነዚ ኩሉ ሓሶትን ኣይከውንን እናበለ ክከላኸለሉ ከጥፍዎ ወይ እውን ክድምስሶ ኣይክእልን እዩ ገለ ካብቶም እንዳ ብልፅግና እንዳ ባንዳታት ናይ ተጋሩ የጨረሰው ጦርነት እኮ ኦኬ ምላሻችን ሴፍቲኔት ቀውስ ድህነት ስደት ሌብነት ጭምር በህዝብ የሚጨክኑ ማለት ነው ባህላቸውን ቅርጥ የሚያደርጉ ግን ብቀላ ነው የትግራይ ህዝብ ያውቀዋል ምንድነው ይሆን ያሉ ወሰዎች አይደሉ የጨረሰው ከም ትሪዎም ዘለኹም በልዮም ዝብሉ ዘለዉ ዘርከበዩ ነቲ ኩነታት ነቶም ህወሓት ኣመና ሰይጢንካ ኩናት ንምኽፋት ዝግበር ዘሎ ታክቲክ ካሊእ ረይዎ ነቲ ሎጎ ናይ ህወሓት ከምዚ ገይሮሞ መዓት ቪድዮም ሰርሑ ዘለዉ ከምዚ ዓብ ኤክስ ነቲ ፒኤልኤፍ ጌርካ ንዖታቶም ንምህሳስ ንዓታቶም ንምጥፋእ ዝቕየድ ዘሎ ዘገርም እዩ ግን ህወሓት ብከምዚ ፕሮፓጋንዳ ከተፍርሶ ትኽእል ዓይነት ውዳቤ ከምዘይኮነ ፅቡቅ ገይሮም እዮም ዝፈልጡ በትውልቲ እዚ ጉዳይ እዚ ቀሊል ክኸውን ኣይኮነን ህወሓት እውን ኣቃሊልካ ነናይስካን ክረአ ዝኽእል ኣይኮነን ትብድሆ ገጢሞ ዘሎ ነቲ ህወሓት ሓያል ዝኾነ መኸተ ከድልየዩ እንተ መኪቶም ነዚ ጉዳይ እዚ ክወፅዎ ኣብ ኢዶም እዩ ተመኪቶም ጥራዮም ክወፅዎ ዝኽእሉ ብዘይ ዝኾነ ይኹን ፃዕሪ ክውፃእ ዝኽእል ኢልካ ክዝረብ ግን ዝኽእል ኣይመስለንን ኣገዳሲ ብድሆ ኣብ ቅድሚኦም ተገቲሩ ኣሎ ነቶም ተጋሩ ናይ ሆፕ ነዚ ጉዳይ እዚ መኪቶም ክወፅዎ ትዕቲኻ ትኸውን ለኪዑ እዩ ዝበካ ካሊእ ናይ መወዳእታ መበል ሻምናይ በዚ ህዝቢ ምቕናስ እንትጋጥም ተሎ እዚ ብቴክኖሎጂ ዘይኮነ ብጥምየት ብኩናት ብሕማም ብስደት ከምዚ ዓይነት ማሕበረሰብ እንድሕር ሃሊካ ከይትጠራጠር ኣብ ዝወደቐ ማሕበረሰብ ኢኻ ዘለኻ ዝብል እዩ ህዝቢ ትግራይ ናብዚ ሕዚ ዘለዉ ዲፕሎማሲ ስብልካ ስለተዛረብካ ወይ ድማ ዘረባ ስለዘፀበቅካ ኣይኮነን ክሰምር ዲፕሎማሲ ዝምስረተሉ ቁም ነገር ኣሎ ጉልበት እዩ ሓይሊ እዩ ረሌቫንት ምዃን እዩ ተጠማታይ ተደላያ ምዃን እዩ አለበለዚያ ሎሚ ዲፕሎማሲ ብሓዘኔታ ብርህራሄ ዝግበር ዲፕሎማሲ ናይ ዲፕሎማሲ ዓወት የለን ስለዚ ጉልበት ክንምከልና እንታይ ማለት እዩ ናባና ክትርጎም ከሎ ጉልበት ማለት ናይ ህዝብና ሓድነት ማለት እዩ ናትና ሓድነት ናይቲ ኢለት ሓድነት ናይቲ ህዝቢ ሓድነት ማለት እዩ ሓደ እንተኮይና ክንስማዕ ንኽእል እንተተፈላለዩና ድማ ኣይንስማዕን ንጎን ምሸትን ክንዛረብ ኣለና ንጎን ምሸትን ዲፕሎማሲ እንታይ ማለት ምዃኑ ሕፅር ኣበለ ዝበለ ዘረባ እዩ ተዛሪቡ ሓያል ዲፕሎማሲ ክህልወካ ሓድነት ክህልወካ ኣሎ ኢሉ ዲፕሎማሲ ክህልወካ ተደላይ ክትከውን ኣለካ ጂኦግራፊካዊ ቦታካ ድዩ ፀጋታትካ ድዩ ወታደራዊ ዓቕምናትካ ድዩ ገለ ነገር ክህልወካ ኣሎ ዘድልየካ ዳትስ ዋይ ድማ ንኤርትራ ተደላይ ገይርዋ ዘሎ ረሌቫንት ኮይና ዘላ ፀጋታት ስለ ዘለዋ እዩ ሓንቲ ንግረ መንገዲ ይወስኽ ከብለልኩም እዝራ ኢንቨስትመንት ዝተባሃለ ዝፅዋዕ ካምፓኒ ናይ 561 ሚሊዮን ዶላር በመንጨው ሓይሊ ኤሌክትሪክ ከተኽሉ ከም ጀመሩ ተገሊጹ እዚ ንልዕሊ 400 ሜጋዋት ኤሌክትሪሲቲ ከምንጩ ዝኽእል ዝተከል ዘሎ ፕሮጀክት ኣብ ዛምቢያ ካብቶም ብዕብየቶም ኣብ ቀዳማይ ደረጃ ዝስርዑ ክኸውን እንከሎ ናይዚ ካምፓኒ ቺፍ ኤክዚኪዩቲቭ ኦፊሰር ሜሮን እዝራ ከም ዝገለጾ መሰረት እንተረኣ ኮይኑ ድማ እዚ ተሰሪሑ ዘሎ ፕሮጀክት ወይ እውን ተጀሚሩ ዘሎ ፕሮጀክት ኣብ ክልተ ፌዝስ ዝውዳእ ኮይኑ ቀዳማይ ፌዝ መዛዘምቱ ኣብ መወዳእታ 2027 ክበፅሕ እንከሎ ካልኣይ ፌዝ ድማ ኣብ 2029 ሙሉእ እዚ ፕሮጀክት ተወዲኡ ናብ ኣገልግሎት ክውዕል ከም ዝኾነ ገልጽ እንከሎ እዚ ናይ ማልቲ ሚሊዮንስ ዝኾነ ፕሮጀክት ድማ ኣብ ቁጠባ ናይቲ ሃገር ናይ ስራሕ ዕድላትን ካልእ ኮኦፕሬሽን ምስ ሃገር ዝፈጥርን ኣዝዩ ጽቡቕ ዕድላት ክፈጥር ከም ዝኽእል ድማ ወሲኹ ገሊጹ Now it began the actual works of the power plant. This power plant, 400 megawatts at completion, is going to be 561 million. እንደ እዝራ ዝበሃሉ ኣብነታውያን ኤርትራውያን ኢንቨስተርስ ከም ዘለውን ሰብሃብትን ኣውፈርትን ከም ዘለዉ ምናልባት ኣብ ተፈላለየ ኣጋጣሚ ሰሚዕና ነርና ንኸውን ግን ሓደ ናይ ኤርትራ ካምፓኒ
ከምዚ ዓይነት أبي ዝበለ ኢንቨስትመንት ክገብር ክሰምዕ ከለኻ መጀመርያ ድመፀካ ቃል ምንን ክኸውን የብሉን ኤርትራ እንተዝኸውን ትብል ኣለካ ክኸውን እያ ብኤርትራ ግን at some point ኣብዚ ሙሉእ ዓለም ዘለዋ ግሎባል ካምፓኒስ ካ ክትሓስበን ክትክል ኣለካ የስ ኣብ ኤርትራ ክኸውን ደስ ብለና ነውን someday ካ ክኸውን እዩ but you have to be happy and proud of this I don't know ገለገለ ሰብ ኣሎ default state ናቱ ምምራር ጥራይ like can you genuinely be happy of Eritrean success so እዚኦም ኤርትራውያን እዮም ገለገለ ኤርትራውያን ኣብ ኤርትራ ከይመርፁ ንኽእሉ እዮም ካልእ ዕዳጋታት ዝያዳ ስለ ዘርብሖም ደቂ ሰባት ስለ ዝኾኑ ኣብ ኤርትራ ብግዚኦም ክመፅኦም ዓድቦም እዩ ልዕሊኻ ወይ ልዕለይ እውን ይብፅሑ ምኸውን እዩ ማለት ሓደ ልዕሊ ሓደ ይብፅሖን እዩ ግን ኣብ ዓዱ ክገብር ዘይደሊ ኤርትራዊ ለይለ ኣያምኒ ግን መድረኽ ኣለዎ ኩሉ ሳቶም ድማ ዝበለፀ ዕድል ኣብ ዝረኽብሉ ኣብ ዝለምለ መልካ ክሰርሕ ፅቡቕ እዩ ስለዚ ኤርትራዊ ዓወት ክሰምዕ ከለኻ ሓደ መዓልቲ ናብ ዓድና ክመፅእ ብርግፅ ግን ኣብታ ዘለዎ ስለ ዝዕወቱ ዘለዎ ድማ we have to be happy proud and supportive እንኳ ሓጎሰኩም ዓወትኩም ዓወትና ምዕባለይኩም ምዕባለና ግስጋሴኩም ግስጋሴና መባል ጥራይ ዘለየና ከምኡ ምስ ባልካ ሽዑ ኮንታክት ጌርካ ኣብ ዓድናኻ ከምኡ ትገብሩ ይግበርኩም ኢልካ ከመርቕ ምክንያቱ ኣብ ዓድና ክገብሩ ከም ዝኽእሉን ተመክሮ ኸ ይገብሩ ኣለዉ ኣብ ካልእ ምናልባት ቅድሚ ሕጂ እውን ከምኡ ገይሮም ኣሎ ተመክሮ ገይሮም ኣሎ ናብ ዓድና ንምግባር ድማ ቀሊል ክኾኖም እዚ ኸ ከም ፅቡቕ ነገር ጌርካ ክትሪኦ ኤርትራውያን ካምፓኒታት ካብ ተራ ንኣሽቱ ትካላት ናብ ዓበይቲ ማልቲ ሚልዮን ቢዝነስስን ኢንቨስትመንትን ክኣትዉ ከለዉ ሰዓት ማለት ድማ ገለ ካብቲ ንቁጠባ ናይቲ ሃገር ዘንቀሳቐስ ስትራቴጂክ ኢንቨስትመንት እውን ስለ ዝኾነ ከምዚ ብቅዓት ዘለዎም ካምፓኒታት ክሰምዕ ከለኹ ስማዓኒ ሓበን ንዓይ ፍልይ ዝበለ እዩ ዝኽእል ስለዚ እንዳዝራ መሊስኩም ዕበዩ መሊስኩም ስስኑ ጥራይ ክብሎም ዝደላነ ከምዚ ዜና ክንሰምዕ ከለና ከም ኤርትራውያን ድማ ርእስና ሓፍ ነብለሉ ንኾርዓሉን ኣጋጣሚታት እዩ ዝፈጥረልና ባህላየ መወዳእታ ክፋል ናተይ ክንሰግር ኤርትራ ኣብ ዓለም ጨቢጣቶ ግቡእ ክብራ ተባሂሉ ማለት እዩ ማለት ሰማዕታትና ኤርትራ ብክብ ዝበለ ድምቀት ከም ዝተባዕለ ኢና ንርኢ ዘለና ብዝኾነ ሃገር ኣብ ከቢድ ዝኽሪ ከም ዘላን ሰማዕታትና ዝድበስሉ ብልፅግትን ምዕብልትን ሃገር ንምስርተሉ ነቲ ስለ ሃገር ነቲ ዝወደቕሉ ዕላማ ድማ ደጊምና ደጋጊምና ተልእኾና ንሕድሰሉን ዕላማና ንሕድሰሉን ኣጋጣሚ እዩ ክብል ይደሊ ቅድሚ ኣብ ኤርቲቪ ኬት ክብራ ይወት ፕሮግራም ብጣዕሚ ፅቡቕ እዩ ነይሩ ከም ወትሮ ድማ በዚያ መደብ እዚያ ክዓፅየ ኩላትና ድማ ሓፊልና ካብቲ ዘለናዮ ከነተግብሮ ይምሕፀን ማለት እዩ ንምጅማር ንዝክረ ሰማዕታት ኩላና ሓፍ ንበል إذاً ببدء هذا البرنامج فلنقف جميعاً دقيقة الصمت في ذكرى الشهداء. تدالو ذكرى السماعات. نبرو